ሰላምን ጥዕናን ንኩልኩም ተኸታተልተይ ይኹን እንዳብልኩ ናብ ናይ ለማዓንቲ መደበይ ከኣትው ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅእ ኣለኹ። ናይ ለማዓንቲ መደበይ ዘልዕሎ ደቂ ኣንስትዮ ናብ ናይ ፆታዊ ርክብ ናይ ዕግበት ፀግዒ ክበፅሓ እንተለዋ ዘርእዮ ምልክታት ክሕብረልኩም እየ። እዚ ድማ ካብ ሓንቲ ጓል ኣንስተይቲ ናብ ሓንቲ ጓል ኣንስተይቲ ዝተፈላለየ እዩ። ሓደ ሓደ ደቂ ኣንስትዮ ድማ ብዝተፈላለዩ ምክንያታት ናብ ዕግበት ከይበፅሓ ዘምስላሉ ኣጋጣሚታት እውን ኣሎ። ከይዓገባ ከምዚ ዓገባ ከምስላ ዘውፅኦ ድምፂ ክህልው ይኽእል እዩ። ዘርእዮ ኣክሽን እውን ክህልው ይኽእል እዩ። ነዚ ከመይ ጌርና ኣይደንቲፋይ ክንገብር ከም ንኽእል ፈሊና ክንፈልጥ ከም ንኽእል ክንርኢና እስካብ ናይ መደበይ ፍጻመ ሓቢርኩም ንፅንሑ። ነዚ ቻነል ሓድሽ ዝኾንኩም ሰብስክራይብ ምግባርን ነታ ናይ ደውል ምልክት ሓንቲ ሻዕ ብምካን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ሓዳርን ናይ ፍቅርን ሂወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብክብሪ ንሓትት። መደብና ናብ ብዙሓት ኣሕዋትና በፂሑ ብዙሓት ሰባት ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። እቲ ቀዳማይ ንሪኦ ደቂ ኣንስትዮ ናብ ናይ ፆታዊ ርክብ ዕግበት ክበፅሓ እንተለዋ ዘርእዮ ምልክት እንታይ እዩ? ምንፍፋሕ ሰውነተን እዩ። እታ ጓል ኣንስተይቲ ኣብ እዋን ፆታዊ ርክብኩም ሰውነታ ዝነፋፋሕ እንተኮይኑ ንመትሎኻ እቲኻ ርክብ እንዳፈፀምኩም እንዳሃለኹም ውሽጣዊ ክፋል ብልዕታ ሕዝ ልቕቕ ዘብል ስምዒት ደጋጊሙ ዝስምዐካ እንተኮይኑ እዛ ጓል ናብ ናይ ፆታዊ ርክብ ናይ ዕግበት ፀግዒ ከም ዝበፅሐት ዘርኢ እዩ። ከምዚ ዓገበት ክትፈልጠሉ ትኽእል ኢኻ። ምክንያቱ እንታይ እዩ? ነዚ ነገር እዚ ከተምስሎ ኣይትኽእልን። ኣብ ውሽጣዊ ክፋል ብልዕታ ዘሎ ሕዝ ልቕቕ ዘብል ነገር ክትእዝዞ ኣይትኽእልን። ስለዝኾነ ብተደጋጋሚ ሰውነታ ዝንፋሕ እንተኮይኑን ኣብ ውሽጢ ብልዕታ ድማ ንመትሎኻ ሕዝ ልቕቕ ዘብል ስምዒት ደጋጊሙ እንተትሰሚዒካ ከምዚ ዓገበት ናብ ናይ ፆታዊ ርክብ ናይ ዕግበት ፀግዒ ከም ዝበፅሐት ክትፈልጥ ትኽእል ኢኻ። ኣብ መበል ካልኣይ ንሪኦ ከምዚ ዓገባ ንፈልጠሉ ሜላ ድማ ደስ ዝብል ፍትሕ ዝበለ ገፅ ተርእየካ እያ። ክትስሕቕ ትኽእል እያ ወይ ድማ ናይ ምሕፋር ዓይነት ስምዒት እውን ኣብ ገፃ ክተንብብ ትኽእል ኢኻ። ንዓኻ ንኽትርኢ ዘይትደፍር እንተኮይናን ናብ ናይ ፆታዊ ርክብ ናይ ዕግበት ፀግዒ ከም ዝበፅሐት ትፈልጠሉ እቲ ካልኣይ ሜላ እዩ። ኣብ መበል ሳልሳይ ንሪኦ ከምዚ ዓገባ ትፈልጡሉ ሜላ ድማ ኣብ ኩለን ደቂ ኣንስትዮ ዝረኣይ ኣይኮነን፣ ኣብ ሓደ ሓደ ደቂ ኣንስትዮ እምበር እዚ ድማ ልክዕ ከም ምድቃስ ዓይነት ዓርሰን ምስሓት እዩ። እዚ ኣብዝሓ ግዜ ዘጋጥም ዋላ እንተዘይኮነ ናይ ብልዕተን ጭዋዳታት ድኽም ዝበለን ደቂ ኣንስትዮ ፆታዊ ርክብ ኣብ ትፍፅሙሉ ግዜ ከም ድቃስ ዓይነት ዓርሰን ናይ ምስሓት ጠባይ የምፃእ እየን። ኣብዚ ግዜ ንስኻ ደጋጊምካ ብምሉእ ሓይልኻ ርክብ ኣብ ትፍፅመሉ ግዜ 10 ሰከንድ ኣብ ዘይመለአሉ ግዜ ናብ ናይ ፆታዊ ርክብ ናይ ዕግበት ፀግዒ ክተብፅሓ ትኽእል ኢኻ። ኣብ መበል ራብዓይ ንሪኦ ከምዚ ዓገባ ንፈልጠሉ ድማ ናይ ጭዋዳታተን ምንቅጥቃጥ እዩ። ደቂ ኣንስትዮ ኣብ እዋን ፆታዊ ርክብ ኮምፕሊትሊ ኣብ ብርከን ከባብን ካብ ሕምብርተን እስካብ ብርከን ዘሎ ክፋል ሰውነተን እውን ብልዑል መጠን የንቀጥቅጥ እዩ። ርኢኹሞ ብዘይትፈልጡሉ ሌቨል የንቀጥቅጥ እዩ። ስለዝኾነ ደቂ ኣንስትዮ ኣብዚ ግዜ ካብ ብልዕተን ዝወፅእ ፈሳሲ ኣሎ። ዝፈናጠር ተወርዊሩ ዝወፅእ ዓይነት ፈሳሲ ማይ ዝመስል ፈሳሲ ክወፅእ ይኽእል እዩ። ነዚ ነገር እዚ እውን ፈፂማ ከተምስሎ ኣይትኽእልን። ኮይኑ ግና ናይ ሕሶት ከምዚ ዓገባ ንምምሳል ሰውነተን ከንቀጥቅጣ ይኽእላ እየን። ኮይኑ ግና ኣንቀጥቂጠን ፈሳሲ ከውፅኣ ከምስልኦ ኣይኽእላን። ንምንታይ ደቂ ኣንስትዮ ከምዚ ዓገባ ከምስላ ይደልያ ክትብሉ ትኽእሉ ኢኹም። ቀዳማይ ነፍቃሪአን ስምዒት ኢለን ናብ ናይ ፆታዊ ርክብ ዕግበት ከም ዝበፅሓ ንናትካ ስምዒት ንምሕጓስ ኢላ ክተምስል ትኽእል እያ። ካልኣይ ድማ ፆታዊ ርክብ ከይደለየት ናብቲ ፆታዊ ርክብ ኣብ ተኣትውሉ ግዜ ሓደ ቀልጢፋ ከም ዝወደአት ኣምሲላ ካብ ፆታዊ ርክብ ንክትወፁ ክትገብር ትኽእል እያ። ካልኣይ ድማ ንዓኻ ዝበለፀ ናይ ፆታዊ ርክብ ስምዒትካ ኣላዒላ ቀልጢፍካ ንክትወድአላ ነቲ ፆታዊ ርክብኩም እውን ንክትውድኡ ብምድላይ ክተምስል ትኽእል እያ። ስለዝኾነ ኣብ እዋን ፆታዊ ርክብኩም ሰውነታ እንዳንቀጥቀጠ ካብ ብልዕታ ድማ ፈሳሲ እንተወፅዩ ፈፂማ ክተምስሎ ይትኽእልን። ናብ ናይ ፆታዊ ርክብ ናይ ዕግበት ፀግዒ ከም ዘብፃሕካያ ድማ ክትፈልጠሉ ትኽእለሉ እቲ ራብዓይ ሜላ እዩ። ኣብ መበል ሓምሻይ ንሪኦ ናብ ዕግበት ከም ዝበፅሐት ትፈልጠሉ ሜላ ድማ ኣተነፋፍሳኣን ህርመት ልባን ይቕየር እዩ። ቅድሚ ሕዚ ኣብ ተሰዓዓሙሉ ግዜ ርግእ ዝበለ ኣተነፋፍሳን
ህርመት ልብን እዩ ዝህልዋ ናብ ጾታዊ ርክብ ኣቲኹም ናብ ናይ ጾታዊ ርክብ ዕግበት ኣብ ትበጽሐሉ ግዜ ድማ ህርመት ልባን ኣተነፋፍሳኣን ይቕየር እዩ። ህርመት ልባ ይውስኽ፣ ኣተነፋፍሳኣ እውን ቀልጢፋ ምትንፋስ ትጅምር እያ። ኣብዚ ግዜ ንስኻ ቀልጢፍካ ብምሉእ ሓይሊ ጾታዊ ርክብ ኣብ ትገብረሉ ግዜ 10 ሰከንድ ኣብ ዘይመልአሉ ግዜ ናብ ናይ ጾታዊ ርክብ ዕግበት ከተብጽሓ ትኽእል ኢኻ። ኣብ መበል ሻድሻይ ንሪኦ ኣብ ቀያሕቲ ደቂ ኣንስትዮ ዝረኣይ ድማ ናይ ቆርበት ምቕያሕ እዩ። ኣብ ገፀንን ኣብ ኣጥዋተንን ከባቢ ዘሎ ቆርበተን ዝቐይሕ እንተኾይኑ ጾታዊ ርክብ ክትጅምሩ እንተለኹም ካብ ዝረኣኻዮ ሕብሪ ቆርበታ ፍልይ ኢሉ ኣብ ገፃን ኣብ ኣጥዋታን ከባቢ እንተቐይሑ በርበረ እንተመሲሉ ማለት እዩ 75% ናብ ናይ ጾታዊ ርክብ ዕግበት ከም ዝበፅሐት ክትፈልጥ ትኽእል ኢኻ። እቲ ዝተረፈ 25% ንምምላእ ድማ ከም ተቐድም ኢለ ዝሓበርክዎ ብምሉእ ሓይሊ ቅልጣፈኻ ብምውሳኽ ናብ ሙሉእ ዕግበት ክተብጽሓ ትኽእል ኢኻ። ኣብ መበል ሻድሻይን ናይ መወዳእታን ንሪኦ ምልክት ድማ ብልዕታ ሴንሲቲቭ ይኸውን እዩ። ክትጅምሩ እንተለኹም ካብ ዝነበሮ ዝበለፀ ሶፍት ክኸውን ይኽእል እዩ፣ ወይ ድማ ብጣዕሚ ኣትር ረቢሉ ንመትሎኻ ክሕዞውን ይኽእል እዩ። ስለዝኾነ እቲ ናይ መወዳእታ ንሪኦ ምልክት ድማ እንታይ እዩ? ብልዕተን ሴንሲቲቭ ምዃኑ እዩ። ክትጅምሩ እንተለኹም ካብ ዝነበሮ ዝተፈለየ ጠባይ የምጽእ እዩ ማለት እዩ። ክነጠቓሎ እንተለና ኣብ እዋን ጾታዊ ርክብ ደቂ ተባዕትዮ ግድን ክተዕግብዎን ኣለኩም። ዕግበታ ሙሉእ እንተዘይኮይኑላ መሊኣ እንተዘይዓጊባ ሕማም ርእሲ ከምኡውን ዲፕሬሽን እውን ከጋጥማ ይኽእል እዩ። እዚ እንተጋጢምዋ ድማ ንቐጻሊ ጾታዊ ርክብ ድሌት ኣይህልዋን፣ ስምዒታ እውን ኣይለዓለላን። ስለዝኾነ ኣብ ናይ ጾታዊ ርክብ ዕግበተን ኣድህቦ ክትህብሉ ዘለኩም ኣገዳሲ ጉዳይ እዩ። እዘን 7 ምልክታት እንተሪኢኹም ብምሉእ ሓይልኹም ቅልጣፈኹም ኣወሲኩም ጾታዊ ርክብ ብምፍጻም ናብ ናይ ጾታዊ ርክብ ናይ ዕግበት ጸግዒ ክተብጽሕዎን ትኽእልሉ ሜላ እዩ። ዕግበት እንተሃልዩ ፍቕሪ፣ ምክብባር፣ ሰላም ዝመልኦ ናይ ሓዳርን ናይ ፍቕርን ህይወት ክህልወኩም እዩ። ነዚለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ክትኮኑናን ክተተባብዑናን ብኽብሪ ንሓትት። መደብና ናብ ብዙሓት በፂሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ሼር ምግባርኩም ይትረስዑ። ሓሳብ ርእቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና ይቐኒየለይ።